ሓቀኛ መለክዒ ናይ ሓደ ስልጣነ ኣብ ቁመት ሰማይ ጠቀስ ህንጻታት ዘይኮነስ፣ ኣብ ስፍሓት ናይቲ ናይ ሓባር ክብርታት እዩ ዝርከብ። እቶም ዝጸበቑ መልክዓ ምድሪ፣ እቶም ብዘይረኣ ሓይልታት ማሕበራዊ ምትእስሳርን ፍቕርን ሓድሕዳዊ ስኒትን ዝተቐርጹ እዮም። ብዕምቆት ዝተዋሃደ ሕብረተሰብ ናይ ሃይማኖታውን ብሄራውን ብዙሕነት ዓሚቕ ኣኽብሮት ኣለዎ። እዞም ክብርታት ኣብ ሕብረተሰብ ኤርትራ ተንጸባሪቖም ይርከቡ። ሓደ ኣብነት ድማ ኣብዚ ከባቢ እዩ። ንፍቕሪ ሓድሕድን ጥምረት እቲ ህዝቢ ዝገልጹ ዝተፈላለዩ ደርፍታት ብሽም እዚ ከባቢ ተዘይሞም እዮም። እዛ ኣብ ማእከል ኣስመራ ተረኪና እትርከብን ብቐይሕ ሓመዳ በረኻ ኣቀማምጣ እቲ ቀንዲ ምኽንያት መነባብሮ እቲ ህዝቢ ሰረቱ ፍቕሪ ምዃኑ ይግለጽ። ከባቢ 54,000 ህዝቢ ይቕመጥዋ። ትግርኛ፣ ሳሆ፣ ትግረ፣ ዓፋር ካብ ብሄራትናን ካልኦት ዘይደቂ ሃገርን ዝቕመጥዋን ንኡስ ዞባ እያ። ንኡስ ዞባ ኣኽርያም። ትሑት መነባብሮ ዘለዎ ተቐማጢ እዚ ከባቢ ጠምዩ ዘይሓድረላ፣ ሓዘንተኛ ዘይቁዝመላ፣ በዓል ውራይ ዝምዕርገላ፣ ኢደ ኢድካ ኢልካ ናይ ምንባር ባህሊ ህዝቢ ኤርትራ ዝያዳ ብድምቀት ዝረኣየላ ከባቢ እያ። ሓደ ካብቲ ኤርትራዊ ክብርታት ብምዃኑ ንሕበነሉ ምክብባርን ሓልዮትን ኣብዚ ከባቢ ዝያዳ ተንጸባሪቖም ንረኽቦም። ኣብ ኣኽርያ እዚ ንኡስ ዞባ እዚ ሓሙሽተ ምምሕዳራት ይሓቁፍ። ንሳተን ኣብ ድርፎ፣ ዓዲ ንፋስ፣ ምህራም ጭራ፣ ማይ ኣንበሳ፣ ገዛ ዕወሊ ይበሃላ። ኣብዘን ሓሙሽተ ከዓ ሰለስተ ብሄራት ኣለዋና። እቲ ብዓብዩ ሃይማኖት ክርስትናን ምስልምናን ኣሎ። ኣብ ብሄራት ተመጺእና ከዓ ትግርኛ፣ ትግረ፣ ሳሆ፣ ብመጠኑ ዓፋር ከዓ ኣለውና። እቲ ፖፑሌሽን ናይዚ ህዝቢ ከባቢ 13,500 ይበጽሕ። ምናልባት ሕጂ ምስ ንገብሮ ዘለና ምጽራይ፣ ኔት እኳ ተዘይበልኩ፣ ብዓብዩ ግን ከባቢ 13,500 ነባሪ ኣብዚ ንኡስ ዞባና ኣሎ። ብደረጃ ስድራ ቤት ብምልኡ ክትሪኦ ከለኻ ከዓ ናብ ከባቢ 54,000 ከባቢ ይበጽሕ። ኣቀማምጥኡ እዘን ዝገለጽክወን ሓሙሽተ ምምሕዳር ከባቢታት እንድየን። ሕጂ ምናልባት እቲ ኣጻድፍ ናይ ድርፎ ኣሎ፣ ምብራቓዊ ጻድፍ። ሕጂ እሱ እቲ ቆላን ደጋን ክንብሎ ንኽእል ኢና። ክልተ ወቕቲ ኣለዎ። እቲ መነባብሮ ናይ ናቶም፣ መብዝሕትኦም ብሕርሻን መጓሰን እዮም ዝናበሩ። ኣብዚ በዓል ዓዲ ንፋስ እንድሕር መጺኻ እውን ተመሳሳሊ ሕርሻን ነጋዶን ክብሎም ይኽእል። ምኽንያት ሸቃሎ ኣለዎም ነስመራ ዝወርዱ። ኣብዚ ከባቢ ናይዘን ሰለስተ ምምሕዳራት እንድሕር መጺኻ ከዓ እቶም ዝበዝሑ ሸቃሎ ናይ መንግስቲ ሰራሕተኛ፣ ዳርጋ ኣብ ኩሉ እውን ናይ መንግስቲ ሰራሕተኛታት ኣለዉ። ግን ዝያዳ ኣብዚ ናይዘን ሰለስተ ምምሕዳርና ኣብ ኣስመራ ዘለዋ መብዝሕትኦም ሸቃሎ ኣብ ትካላት ናይ መንግስቲ ዝሰርሑ፣ ናይ ውልቆም ዘለዎም፣ እቲ ጸጋታት ንብሎ ሓድነት እየ ዝብሎ ኣነ። ኣኽርያ፣ ኣኽርያ ዝተባህለ ቀዳማይ ሽማ ኣኽርያ ወሰን እያ ነይራ። ወሰን ግራውቲ ሕርሻ ናይ ኣርባዕተ ኣስመራ እዩ ነይሩ። ሕርሻ ናይ ኣርባዕተ ኣስመራ ምስ ነበረ፣ እቲ ዘበን እንዳሰፍሐ፣ እቲ ህዝቢ እንዳበዝሐ ምስ መጸ፣ ገዛውቲ ክሰርሑ ጀሚሮም። ገዛውቲ ክሰርሑ ምስ ጀመሩ፣ ኣብቲ ወሰን ገዛ እትሎ ክራይ መሰልዎም ተኻረይቲ ብርኪ ውፃእ ሓዳር ድወፁ፣ ዋይ፣ ሰሪሓስ ከዓ ኣኽርያ ኢሎም። ሰሪሓስ ከዓ ኣኽርያ፣ ኣኸርያ፣ ወሰን እያ። ዋላ ብዓረብ ሕጂ ኣኸርያ ማለት እዩ። ኣኸር ወሰን እያ ማለት እዩ። እዚ ግራውቲ ሕርሻስ ሰሪሖምሲ ኣኽርዮም ከዓ ኣካርዮም ዝብል ቃል እዩ ኣኽርያ ወፂእዋ። ከምዚ ካብ ቀዳሞት ዘዕልሉና ማለት እዩ። ሕጂ እዝኒ መሰታ ዳሕሮት እንዲ ዝበሃል ካብ ዘዕልሉና ኣኽርያ ተባህለ ወሰን ስለ ዝነበረ ወሰን ኮይኑ፣ ወሰን ቦታ ኮይኑ መሰካረዩ፣ ሰሪሖም መሰካረዩ፣ ሰሪሖምሲ ኣኽርዮም። ኣበይ ተኻርዩ ወድኻ መሰልዎስ ኣኸርያ ኢልዎም። ኣኸርያ። ካብ ኣስመራስ ኣኸርያ፣ ወሰን እያ ማለት እዩ። ሕጂ ብኸምኡ እቲ መጸውዒ ሽማ። ህዝቢ ንዓሰርተታት ዓመታት ዝጸንሐ ኣረሜናዊ መግዛእቲ፣ መሪር ጸገማትን ናይ 30 ዓመት ኲናት ንናጽነት ኤርትራን ዓሚቑን መሪርን ግዜያት ኣሕሊፉ እዩ። እንተኾነ ግን፣ ልክዕ ኣብዘን ጸልማት ምዕራፋት ታሪኽ፣ ከባብያውን ፖለቲካውን ኩነታት ኣብ ዝኸፍኣሉ እዋን፣ ምትሕግጋዝ ኣኽርያ ዘይስበር ዋልታ ኮይኑ ተረጋጊጹ እዩ። እዚ ከባቢ ኣብ ቃልሲ መትኒ ሰውራ ኤርትራ ብምዃን እጃሙ ኣበርኪቱ እዩ። እቶም ምረት መግዛእቲ መሪርዎም ናብ ቃልሲ ዝጽንበሩ ዝነበሩ ዜጋታት መዋፈሪኦምን መዕቆቢኦምን ነይሩ። ህዝቢ እዚ ከባቢ ኣብ ምምጻእ ናጽነትን ምውሓስ ልኡላውነትን እውን ኣበርክቶኦም ዕዙዝ ነይሩ። ኣኽርያ ምናልባት እዚ ሕጂ ሕጂ ኣብ በዓል ገዛ ታኒካ ክብሎ ክእል ተጠቓቒዑ ዘሎ ገዛውቲ ዘይኮይኑ፣ ኣኽርያ ብምሉኡ ብጎደና ዝተፈልጠ እዩ። ብጎደናታት ገፋሕቲ፣ ጸበብቲ፣ ብፕላን ተሰርሐ እዩ ብሓጺሩ። እሱ ሕጂ እቲ መበቆል ዝበሃል ማይ ኣንበሳ እዩ። መበቆል ናይ ኣኽርያ። ኩሉስ ዳርጋ ማይ ኣንበሳ እዩ ዝበሃል ነይሩ። ኣብ ግዜ ደርጊ መዓት ኣስማት ወፂእዎ ነይሩ። ብቐንዱ ግን ህዝባዊ ግንባር እዩ እዚ ኣነ ዝፈልጦ ክሳብ ዝገደፍክዎ። ንምንታይ ተጋደልትስ ምስ ዕጥቆም ኣብ ኣኽርያ ይሕብኡ። ገዛውቲ ፍሉያት ነይሩ። እቲ ህዝቢ ኣይረኣኹን ኣይሰማዕኩን ከኣ ናቱ እዩ። ከምዚ ክብለካ ከለኹ ግን ገለ ክልተ ሰለስተ ከዳዓት ከኣ ነይሮም እዮም። እሶም እቶም ዝወፁ ወፂኦም፣ እቶም ስጉምቲ ዝውሰዶም ከኣ ስጉምቲ ወሲዶም እዩ። ዝበዝሕ ግን ኣብ ኣኽርያ ህዝባዊ ግንባር እዩ ተበልኩኻ ምግናን ኣይኮነን። ኣብቲ መድረኽ ንድሕሪት መፂአ ዝዛረብ ዘለኹ። እዚ ዝፈጠሮ እዩ እውን ሕጂ እቲ ሓድነት ናይዚ ህዝቢ ዝብሎ ኣነ። ኣኽርያ መድሓንተይ ዝተቐበረሉ እዩ። ኣኽርያ ኩሉ ነገር እዩ ማለት እዩ። ንዓይ ብዛዕባ ኣኽርያ ከምዚ ኢልኩም ትብሉ ኣለኹ ብጣዕሚ ብዙሕ ሓጎስ እዩ ዝስማዓኒ ዘሎ፣ መግለፂ ከማን ስእነሉ ማለት እዩ። ኣኽርያ ክንብል ከለና መሓውር ህዝባዊ ግንባር ተበልና ከማን ይሓይሽ ማለት እዩ። ሕቆ ህዝባዊ ግንባር እዩ፣ ብዘይ ምግናን እየ ዝዛረበካ ዘለኹ። ኣኽርያ ካብ ቆልዕነትና፣ ምኽንያቱ ኣነ ሕጂ ከምዚ ንኸብል ኢለ ደይኮንኩ፣ ዋላ እቶም ዝሰምዑኒ ክገልጾ ክእሉ እዮም። ካብቶም ቀንዲ ሙፋር ናይ ህዝባዊ ግንባር ነበረ ቤተ ተወሊደ ማለት እዩ ኣነ። ኣኽርያ ግን ሃብታም ቦታ እዩ። ሃብታም ቦታ እዩ፣ ታሪኻዊ ቦታ ከዓ እዩ። ታሪኻዊ ቦታ ክብለካ ከለኹ ኣብዚ ቃልሲ ኤርትራ ብጀብሃ ይኹን ብህዝባዊ ግንባር እዚ ኩሉ መንእሰይ ተወዲቡ ሓፋሽ ውድባት ተባሂሉ ፈዳይን ተባሂሎም ዝኣትዉን ዝወፁን ዝነበሩ ብኣኽርያ እንዳጋብር፣ ኣኽርያ እንዳጋብር ቤተክርስትያን፣ እንዳ ገብርኤል ቤተክርስትያን፣ መሳጊድ ዘለውኣ፣ ኣስላምን ክስታኑን ጠርኒፋ ትነብር። ኣንሲ ሎሚ ጻዕቂ ሰብ ዘለዋ እያ። ጻዕቂ ሰብ፣ ብዝሒ ሰብ ዘለዋ ኣከባቢ እያ ኣኽርያ ማይ ኣንበሳ። ታሪኻ ከዓ ክንደይ ሓፋሽ ውድባት እዞም ፈዳይን ዝበሃሉ ሰሪሖም ዝወፅሉ ዝነበሩ ቦታ ፍሉጥ ቦታ እዩ። ብእንዳ ገብርኤል ሽግሸጎ ሽግሽግ ገዛ ታኒካ ዝበሃል ዘሎ ሕጂ ክንደይ ታሪኽ ዝሰርሐ እዩ። ንኡስ ዞባ ኣኽርያ ኩሉ ሕብርታት ህይወት ዝሓቖፈት እያ። ዝተፈላለየ ዓይነት ማሕበረሰብ ዝርከበላ ቦታ ብምዃና ህዝቢ ተሓቋቒፉ ብሰላም ዝነብረላ ቦታ ፍቕሪ ምዃና እዩ ዝምስከረላ። ጣዕሚ ህይወት ካብ ብርኽበት ብሕብረት ከስተማቕርዎ ዝመርጹ ህዝቢ ድማ ይርከብዋ። ካብ መጀመርያ ተዓባብያና ብዛዕባ እስልምናን ክርስትናን ኣብ ዓድና ሒዝና ጽቡቕ እዩ። ኣጸቢቑ ተወሃሂድና ከም ሓደ ኣካል ኮይንና ኣብ ዝኾነ መነባብሮና፣ ኣብ ዝኾነ ጉዳይና፣ ኣብ ጽቡቕ ይኹን ኣብ ካልእ ይኹን ብጽቡቕ ኢና ዓቢና። ስጋዕ ሕጂ እውን ጽቡቕ ኢና ከምኡ ንኸይድ ዘለና። ሕጂ እውን ኣብዚ ዘለናዮ ቦታ ጽቡቕ ኢና ዘለና። ክልቲኡ ሃይማኖት ከም ሓደ ኮይንና ከም ኣሕዋት ሂን ምሂን እንዳተባሃልና ዝኾነ ነገር ጸገም ደይብሉ መገዲ ንኸይድ ጽቡቕ ኣለና ከምቲ ተዓባብያና። ሕጂ ድማ ብዛዕባ ናይ ዒድ ኣድሓ ድማ እዚ ዒድ ኼር ዘለዎ ዒድ ግበረልና። ጽቡቕ ዒድ ከነብዕሎ። ዒድ ሙባረክ ክብሉና እዞም ኣሕዋትና ኣላህ ባሪክ ፊ ንብሎም። ቦነብሄት ብሩኽ ኣውደ ዓመት ንብሎም። ኣሕቢሩ ንበሃሃል። ብኸምዚ ኢና ንኸይድ። ክልቲኡ ሃይማኖት ብጽቡቕ እንዳተዘራረብና ኢና ንኸይድ። ኣብ ብልዒ መስተ ተኾይኑ ከም ገዛና ኣብቲ ኸይድና ንበልዕ፣ ኣብቲ ኸይድና ይበልዑ፣ ኣብዚ ገዛና መጺኦም ይበልዑ። ከም ሓደ ኮይንና ኢና ነካይዶ። ቀደምና ስሙራት ኢና፣ ጥሩፋት ኢና። ንሳ ሕለፍ፣ ኣነ ጸንሕ፣ ንሳ ከምዚ ዝገብር፣ ኣነ ከምዚ ዝገብር እንዳተባሃለ እቲ ሃይማኖት ንናህና ምስ ሓዝና ጽቡቕ ንኸይድ። ብጨረሽ ድሓር ሎሚ ድማ ዝሓሸ እዚ ተጸበናዮ ነርና። ዕድለኛታት ኢና ንሕና ኣብዚ ሎሚ ምሳኹም ደው ኢልና ንዛረብ ዘለና። ክንደይ ኣሕዋትናን ክንደይ እንታይ ሽሞናን፣ ሱረና ከየውፃና ንሓድር ነርና። እንታይ ገብሩና፣ ቀትሉና ዶ ይሓርዱና ዶ እንዳበልና ንስከፍ ነርና። ሎሚ ግን ክዳንናን ሱረናን ኣውፂና ንሓድር ኣለና ብሰላም። እምነትና እዩ ነንበይኑ እምበር ሓድነትና ጥርኑፍ እዩ። ሓድነትና ጥሙር እዩ። እምነትና እሶም ንመስጊድ ይኸዱ፣ ንሕና ንቤተ ክርስቲያን ንኸይድ። ቤተ ክርስቲያን ከይድና ኣምላኽና ንዝክር። መስጊድ ከይዶም ከዓ ኣላሁ ኣክበር ኢሎም ኣምላኾም እዮም ዝዝክሩ። ካልእ ፖለቲካ ዝኣምንሉ፣ ካልእ ፖለቲካ ዝፍሕፍሕሉ፣ ካልእ ምፍንጫል ዘምፅሉ የብሎምን። ዝዓበ ዝነኣሰ ትሽዓተ ብሄር ኣቦ ኣለና፣ መትከል ኣለና። ብመትከል ብሕጊ ኢና ንኸይድ፣ ብሕውነት ኢና ንኸይድ፣ ብፍቕሪ ንነብር፣ ብሓንሳእ ንበልዕ፣ ብሓንሳእ ንሰቲ። ንሕና ሕማቕ ኣይደሊ፣ ንሕና ሕማቕ ኣይንደሊ። ኣብ ሞት ብሓንሳእ፣ ኣብ መርዓ ብሓንሳእ፣ ዕድሜና ብሓንሳእ፣ ደቅና ብሓንሳእ፣ ንሕና ባዕልና ብሓንሳእ፣ ወላ ሓንቲ ጸገም ዝበሃል የብልናን። ብሕውነት ኢና ንነብር ኩሉ ግዜ። ኣኽርያ ብምስልምናን ክርስትናን ተሓዋዊስና ዝዓበናሉ ቦታ እዩ። እንድዒ ምሽ ኣለካ፣ ዒድ ክኸውን ከሎስ ብሃንቀውታ ንጽበዮ ዝነበርና እዩ። እሶም እውን ኣውደ ዓመት ክኸውን ከሎ ናህና ብሃንቀውታ ንጽበዮ ዝነበርና እዩ። ኣተዓባብያና ምስልምናን ክርስትናን ከይተበልና ጸብሕን እንጀራ እንዳተለማመና ዝዓበናሉ እዩ ማለት እዩ። ኤርትራውስ ፍሉይ መለለይ እዩ ዘለዎ። እታ ሕብርና ስሳ እኳ እያ። ሕብሪ ኤርትራዊ ስሳ እያ። ክልተ ሃይማኖት ኢና፣ እተን ክልተ ሃይማኖት ከዓ ተነጻጺልና ኣይንፈልጥን ኢና። ኣስላማይን ክርስትያንን ከይተባህለ እኮ እያ ናጽነት ኤርትራ መጽያ። ንሕና ከዓ እፎይ ኢልና ደቂስና ኣለና። ካብዘን ካልኦት ዓለማስ ንሕና ብ10 ዕጽፍታት ንሕና ንሓይሽ። በጥ ኢልና ንሓድር ኣለና። ህዝቢ ሓቋፊ እዩ። ኣብ ሓደ ካንሸሎ ሓሙሽተ ፋሚሊ፣ ሽዱሽተ ፋሚሊ ኢና ንነብር። ብፍቕሪ ኣስላማይ ክስታናይ ከይተባሃልና ከዓ ብፍቕሪ ንነብር፣ ብሓድነት ንነብር። ኣብ ግዜ ዒድ ነብዕል፣ ኣብ ግዜ ፋስጋና፣ ኣብ ግዜ ልደትና፣ እንኳዕ ሓጎሰኩም፣ እንኳዕ ኣብፅሓኩም ንበሃሃል። ኣስላማይ ክስታናይ ፍልልይ ዘይብልና ብሕብረት ኢና ንነብር። ብጥርኑፍነት፣ ብሓባር፣ ብሃይማኖት ከይተፈላለየ ዝነብር፣ ኣብ ድኾነ ከዓ ኣድማዒ ድኾነ ህዝቢ ዘለዎ፣ ኣስላም ክስታን ዘይፈላለየሉ፣ ብጣዕሚ መግለፂ ዝሰኣኖ፣ ኣብ ንጡፍ ስራሕ ዝርከብ ዘለዎ እዩ። ከመይ ከም ዘሎ ሓውኻ ትርኢ፣ ከመይ ከም ዘሎ ጎረቤትካ ትርኢ። ኣብ ሓደ ካንሸሎ ትሽዓተ ሸሞንተ ሰብ ብሓንሳእ ትነብር። ብሓደ ከዓ ንበልዕ፣ ብሓደ ንሰቲ። ንደይብሉ እንዳሓገዝካ፣ ንደይብሉ እንዳርኢኻ፣ ንጸገሞ እንዳሓገዝካ ንነብር። ብእኩም ናይ ምንባር መንፈስ ህዝቢ ኣኽርያ ካብ ወለዶ ናብ ወለዶ እናተሰጋገረ ዝነብር እዩ። ዝተሸገረ ይሕገዝ፣ ዝጠመየ ይዕንገል፣ ዝዓረቐ ይኽደን። ኮታስ ቦታ ፍቕርን ሓልዮትን ስፍራ ስኒትን ምክብባርን ምዃኑ እዮም ነበርቲ ዝምስክሩ። ናይ መስጊድ ኣሎ፣ ቤተክርስትያን ኣለዎ፣ እንዳ ገብርኤል፣ እንዳ ጋብር ዝበሃል ኣለዎ። በበናቱ ሃይማኖት እስልምና ኣብኡ እንታይ ሽሙ ናቱ መስጊድ ኣቡበክር ስዲቅ ዝበሃል ኣሎ፣ ሪጋ ሶማል፣ መስጊድ ሼክ መሓመድ ኣዛን ዝበሃል ኣለዎ። በበንታይ ሽምና ንኸይድ። እቲ ህዝቢ ድማ እከለ ይብል፣ እከለ ይብል፣ ብጀካ ተኸባቢሩ፣ ንዓ ሓወይ ከምዚኣ ገለ ሓጎስ ተመፀ ሓቢሩ ሓጎስ የፋኑ፣ ሓዘን ተመፀ ድማ ብሓባር ሓዘኑ የብል። ሓወይ ሓብተይ፣ እስላምና ክርስትያንና፣ ጠጥቆ ገይረን ናይ ጉንበት ጠጢቐን ንሕና እስላምና ክርስትያን ዝበሃል ዘረባ የለን፣ ኣይፍለጥን። ማሕበራዊ ህይወት ክብለካ ከለኹ፣ ማሕበራዊ ህይወት ሓጎስካን ጓሂኻን ኣብ ኣኽርያ እንተትኸውን ኢና ንብል። ሓጎስካን ጓሂኻን ኣብ ኣኽርያ እንተትኸውን። ምኽንያቱ ኣስላማይ ክስታናይ ተሓባቢሩ ኣብ ግዜ መርዓና ብሓደ ኮይነን ይለሳ፣ ብሓደ ኮይነን ይስዕስዓ፣ ብሓደ ኮይነን እልል ይብላ። እስላምና ክስታንና ኣብ ግዜ ሓዘንና ኸዓ ብምሉኡ ኣይንፈላለን ኢና። ሰለስተ ምምሕዳራት ማይ ኣንበሳ፣ ለምለም፣ ኮኾብ፣ ዳዕሮ መኻን ተባሃሂልና ኩሉ እንዳ ክስቶ ከምዚኣ ሓዘን ተረኺባ ኣላ፣ እንዳ ክስቶ ከምዚኣ መርዓ ኣላ እንድሕር ተባሂሉ እስላም ክስታኑ ሓቢሩ እዩ ዝኸይድ፣ ሓቢሩ እዩ ዝኸይድ። ስለዚ ሓጎስካን ሓዘንካን ኣብ ኣኽርያ እንተትኸውን መመሰሊ ኢና። እዘን ካልኦት ቦታታት ሓዘንካን ሓጎስካንሲ ኣብ ኣኽርያ እንተትኸውን ኢለን ምስላ ይቐንዓ ብኣና። ናይ ብሓቂ ታሪኻዊ ቦታ እዩ። ንሕናሲ ምስ እስላም እንዲና ዓቢና፣ እንጀራ እንዳተለማመና፣ እቲ ንዓና ዘድልየና ጸብሒ እንዳተለማመና ኢና ዓቢና። ዒድ እንድሕር ኮይኑ ከም ስርዓት ቀምሽ ዓረብ ገይሮም እዮም ምስ ኣሕዋትና ምስኦም ድኸዱ ነይሮም። ኣውደ ኣመት ተኾይኑ ከዓ ምሳና። እቲ ምውዳስ ዝበሃል ሕጂ ንክርስትና ሃይማኖት ምሽ ድምልከት ዋላ ነይረን መሓዙትና በዓል ስዕዲ በዓል ሑርያ ምሳና እየን ድውድሳ ነይረን፣ ምሳና ከዓ ግብጃ ገብራ። ኣብ ማርያም ጉንበት ክኸውን ከሎ ከዓኒ ብምሉእ እቲ ምስልምና ሃይማኖት ምሳና ኮይኑ ኣብቲ ኣንጎሎ እዩ ግብጃ ዝገብር ነይሩ ማለት እዩ። ከምዚ እዩ እቲ ህይወት ክሳብ ሕጂ። ኣብ ግዜ ኮሮና ኹን ኣብ ግዜ ጸገም ዘጋጠሞም ብምትሕጋዝ ዋላ ብደገ ዘለዉ ዋላ ኣብዚ ዘለዉ ናይ ምትሕጋዝ ኣኸርያ ዋላ ሓንቲ መግለጺ ዝበሃል የብሉን ክነግረካ ኣይክእልን እየ። ኣብ ዝኾነ ነገር ኣብ ሞት ይኹን ኣብ ዝዓበየ ፌስታን መርዓን ሓጎስን ይኹን ብሓንሳእ ኮይንና ጎረቤትና እንዳ ክርስትያን እንተኾይና ኣብኡ ነእትዎም እቶም ኣሕዋትና፣ እንዳ እስላም እንተኾይንና ጎረቤት ኣብኡ የእትውዎም እቶም ክርስትያን። ብሓንሳእ ተሓጋጊዝና ጉዳይና ንሕልፍ። ከም ጎራብቲ ሂን ምሂን ተባሂልና እቲ ገዛ ከማን ናይ መን ናይ መን ኣይትፈልዮን። ከምዚ ገርና ውራይና ንሕልፍ። ከምዚ ገርና እቲ ኣካይዳና ሓድነትና ጽቡቕ ነሕልፎ እንዳተጻወትና ብደይ ገለመለ ተጉላባ ከምዚ ገርና ንኸይድ። ጽቡቕ ጉዳይና ንሕልፍ። ኣብ ጽቡቕ ኹን ኣብ ካልእ ኹን ተሓባቢርና ተደጋጊፍና ጉዳይና ንሕልፍ። ንኡስ ዞባ ኣኽርያ ኣብ ማእከል ከተማ ብምህላዋ ዳርጋ ኩሉ ዓይነት ህዝባውን ማሕበራውን ኣገልግሎት ዝህቡ ትካላት ዝርከባ ንኡስ ዞባ እያ ክትበሃል ትከኣል። ምስ ዘለዋ ጻዕቂ ህዝቢ ግን ክህልዋ ዝግባእ ኣገልግሎት ብሰንኪ ዝተፈላለየ ሕጽረታት ዝጎደሉ እውን ኣይሰኣኑን። ብተወሳኺ ኣኽርያ ማእከል ስነ ጥበብን ስፖርትን ምዃና እዩ ዝፍለጥ። ካብዚ ከባቢ ብዙሓት ፍሉጣት ሰባት እዮም ፈርዮም። ስፖርታውያን እዚኦም ስነ ጥበባውያን መብዛሕትኦም ካብ ኣኽርያ እዮም ዝፈርዩ። ብዛ ዓባይ ቀላይ ሽማመ ኣንበሳ ኢሎም ዝደረፉ ቀዳሞት ደረፍቲ እዮም። በዓል ቃልኣብ ተወልደመድህን ደቂ ኣኽርያ እዮም። በዓል ሲካይ ድብልዎም ሕጂ ህቡባት ደረፍቲ ዘለዉ ኣብ ተጠርኒፎም ኣብ ጉጅለ ባህሊ ሓሬና ተጠርኒፎም ይኸዱ ኣለዉ። ክንደይ ብዙሓት ብዙሓት ደረፍቲ እዞም ስነ ጥበባውያን ዝበሃሉ ኣኽርያስ ብዙሕ እያ ተፍሪ። በዓል ስዒድ ሃማደኤ ኢሎም ዝደርፉ ካብ ኣኽርያ ተፈልፈሉ እዮም። ሕጂ ኣኽርያስ ብዙሓት ስነ ጥበባውያን ብዙሓት ታሪኻውያን ታሪኽ ዘለዋ ዘፍረየት እያ ክብለካ ክእል። ብጣዕሚ ብጣዕሚ ትውርሻ ኣሎ። ምኽንያቱ ውላድካ እኮ እቲ ቆልዓ እኮ ኩሉ ግዜ ጻዕዳ ፊሎ እዩ ትድምሃርካዮ። ሕጂ ኣነ እኮ እዚ ደብለልካ ዘለኹ ካብ ስድራና ዝተወረሰ እዩ ሓቀይ። ንሕና ከዓ ከምኡ ደቅና ማለት እዩ። ሕጂ ኣብ ኣኽርያ ድኾነ ዋላ ንሕና ደቅና ኹን ገለ መሌና ኣኽርያ ተልካ ልብና ሙሉቕ ኣይትብል። ደቅና ከልክዕ ከማና ከማና እዮም ከማና ኮይኖም እዮም ድኸዱ ዘለዉ። እቲ ወለዶ እውን ብጣዕሚ ጽቡቕ ኣሎ እየ ድብላኒ። ቀያሕ ጓል ኣኽርያ ኣበይ ከም ዝኣተወት ደልየ ስኢነያ። በዝሒ ምምልላስ ኣኽርያ ማይ ተመናይ ዌቃረይ ነቒዑ ንዓኻ ብምጥራይ።